ኢና ድሒንና። ናይ የሱስ ክርስቶስ ሞት፣ ናይ የሱስ ክርስቶስ መስዋእቲ፣ ናይ የሱስ ክርስቶስ ደም ሓደ ካብ መስቀል ዝረኸብናዮ በነፊት መኽሰብ እንታይ እንተልና ብደም የሱስ ክርስቶስ ኢና ድሒንና። እንታይ ይብለና ኣሎ? ንስኻትኩም ብብሩር ኣይደሓንኩምን፣ ብወርቂ ኣይደሓንኩምን፣ ብናይ ኣባጊዕ ደም ኣይደሓንኩምን፣ ብናይ ካልእ ደም ኣይደሓንኩምን፣ ብኽቡር ዝበሃል ሰብ ሞይቱ ኣብ ክንዳኹም እሞ ብኡ ኣይደሓንኩምን። ዝደሓንኩም ብኽቡር ደም የሱስ ክርስቶስ ኢኹም ድሒንኩም። ነቲ ጥቓኹም ዘሎ ብኽቡር ደም የሱስ ክርስቶስ ኢኻ ድሒንካ በሉ። ኣሜን። ብሩር ኣይከፍሎን እዩ ዋጋ። ዝገርመኩም ዓለም ብምልእታን፣ ዓለም ብምልእታን፣ እስኪ ኩልኩም ዓለም ብምልእታን በሉ። ኣብኣ ዘሎ ሃብቲ፣ ወርቂ፣ ብሩር፣ ዲያመንድ፣ ኣልማዝ፣ ኩሉ ብኡ ዘሎ millions and millions and millions and millions and millions፣ ኩሉ ኣብ ዓለም ዘሎን ኣብ ዓለም ኩሉ ዘሎ ተሸይጡ እንተዝሽየጥ ናይዛ ሓንቲ ነፍሰይ ዋጋ ክኸፍል ኣይክእልን። እድልን እድኬ ክኸፍል ኣይክእልን። ናይ ኩሉ ዓለም ዋጋ ተሸይጡ ክኸፍል ካብ ዘይከኣለስ ኣነስ ክንደይ ክቡር እየ፣ ክንደይ ክቡር እየ። ደም የሱስ ክርስቶስ ጥራይ እዩ ዋጋ ናተይ ክኸፍል፣ ዋጋ ነፍሰይ ክኸፍል፣ ዋጋ ህይወተይ ክኸፍል ዝኸኣለ፣ ከድሕነኒ ዝኸኣለ ናይ የሱስ ክርስቶስ ደም ጥራይ። ጴጥሮስ ክዛረብ ከሎ ንስኻትኩም ካብ ዝነበረኩም ናብራ ብብሩር ወይስ ብወርቂ ኣይደሓንኩምን። There is a meaning። ምሻጥን ምዕዳግን ይፈልጡ ስለ ዝኾኑ ክትዕደጉን ካብቲ ዝነበርኩሞ ክትግዝኡ ንብረት ኣምላኽ ክትኮኑ ከለኹም ሲ ዓለም ብምልኣ እውን ክትገዝኣኩም፣ ብሩር ክትገዝኣኩም፣ ወርቂ ክትገዝኣኩም ኣይክእልን እዩ። ደም የሱስ ክርስቶስ እዩ ክገልጾ ከሎ ብኽቡር ደም፣ ክቡር፣ ብኽቡር ደም የሱስ ክርስቶስ ኢኹም እንታይ ኮይንኩም? ድሒንኩም። እግዚኣብሔር ይመስገን። ኣሜን። ብኽቡር ደም እየ ተዓዲገ። ቆሮንቶስ ከዓ ክጽሕፍ ከሎ ሻድሻይ ምዕራፍ ቀዳማይ ቆሮንቶስ 19 ብዋጋ ተዓዲግኩም ኢኹም ኢሉና። እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብዋጋ ብስጋኹም ንኣምላኽ ኣኽብርዎ። ሕጂ ዘገርም ነገር እዩ። ኣብዚ ዘመን እዚ ንክርስቶስ ሰባት ዘይቅበልዎ ንምንታይ ከም ዝኾኑ ክትሓትት ከለኻ፣ ዓንተወይ ንዝምር ነርና። ኣዝዩ ገርመኒ ነይሩ። ኩላትና ንዝምር ነርና፣ ብልብና ኸዓ ኢና ንዝምር ነርና። እግዚኣብሔር ከመይ ዕድሎት ይህብና ዘሎ ኢለ። ሎምሲ ኩላ ህይወተይ እህበካ ክትብል ኣብ ዓለም እንታይ ከመይ እሞ ደኣ ኩሉ ህይወተይ ሲ ከመይ ገይረ ክኣምኖ? ኩሉ ህይወትካ ምሃብ ማለት ሲ ኣብ ዘመን እዚ how could I trust, I give the whole፣ ኩሉ ህይወተይ ብምሉኡ ሂበስ ከመይ ሰባት ሎሚ ህይወትካ ንጎይታ ሃቦ እንተኢልካዮም ዘፍርሖም ነገር እንታይ እሞ ከመይ ገይሮም ክህብዎ? ርእሶም ኩሉ ግዜ ባዕሎም under control ክገብሩ ዝቆጻጸርዎ ነገር ክህልዎም ኣለዎ። እዚኣ እንተገበርኩ እዚኣ ክትኮነለይ ኢሎም ሲ ዝሕዝዎ ነገር ክህልዎም ኣለዎ። ክገድፍዎ ኣይክእሉን እዮም። ሕጂ ግን ንሕና ሲ ዘገርም እኮ እዩ። ክንዝምር ከለና ሲ ከመይ ጌርና ኢና ንጎይታ ኣሚንናዮ? ኩሉ ህይወተይ እንታይ ንብል ነርና? እህበካ፣ ንዓኻ እህበካ፣ ነፍሰይ ንዓኻ፣ ስጋይ ንዓኻ፣ መንፈሰይ ንዓኻ፣ ኩሉ እንትናይ ንዓኻ። ግርህነት እግዚኣብሔር ዝሃበና ኣብዚ ዘመን እዚ ዘየሎ ግርህነት እዩ። ህይወትካ ሃብ ክትብሎ ንሰብ ከመይ ገይረ ክህብ ዝብለሉ ዘመን እዩ ዘለናዮ። ስለዚ ኣዝዩ ዘደንቕ እዩ። ህይወትና ኩሉ ንእግዚኣብሔር ክንህብ እግዚኣብሔር ልብና ስለ ዘዳለዎ። ኣብዚ ቃል ኣምላኽ ክንርኢ ከለና ብዋጋ ተዓዲግኩም ኢኹም እሞ ናይ ርእስኹም ኣይኮንኩምን፣ ዋና ኣለኩም ይብለና። ዋና ኣለና። ኦን ዝገብረና ዋና ኣሎና፣ ንሱ ኸዓ እግዚኣብሔር እዩ። ብዋጋ ተዓደግና ሰባት ኢና። ኣብ ቆሮንቶስ፣ ቀዳማይ ቆሮንቶስ 7 ምዕራፍ ከዓ ብዋጋ ተዓዲግኩም ኢኹም እሞ ባሮት ሰብ ኣይትኹኑ እዩ። ብዋጋ እንታይ ኮንኩም ኢኹም? ተዓዲግኩም ኢኹም። ባርያ ስጋ ኣይትኹኑ፣ ባርያ ሰብ ኣይትኹኑ፣ ከም ባህሊ ሰብ ኣይትኺዱ። ጎይታ ኣለኩም፣ ከምቲ ጎይታ ናትኩም ዝኾነ ወዲ ኣምላኽ የሱስ ክርስቶስ ከምኡ ኮይንኩም ተመላለሱ። ብዋጋ ተዓዲግኩም ኢኹም እሞ ባሮት ሰብ ኣይኮንኩምን። ኣሕዋተ፣ ነፍሲ ወከፍ በቲ እተጸውዖ ኣብ ቅድሚ ኣምላኽ ብእኡ ይንበር፣ ብዋጋ ተዓዲግኩም ኢኹም ይብለና። እቲ ካልኣይ ድማ ከም ዝደሓንና ብዋጋ ከም ተዓደግና፣ ካልኣይ ድማ ካብ ደም የሱስ ክርስቶስ፣ መስቀል የሱስ ክርስቶስ ዝረኸብናዮ ሕድገት ሓጢኣት ረኺብና። ካብ ዕያግናን ርኽሰትናን ተሓጺብናን ነጺህናን ኢና። Forgiveness and cleansing of sin። ካብ ዕያግ ሓጢኣትና ብደም የሱስ ክርስቶስ ተሓጺብና። ቀዳማይ ዮሃንስ ቀዳማይ ምዕራፍ ከምዚ ይብል፣ ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ደም የሱስ ክርስቶስ ዘይሓጽቦ ማክያ ሓጢኣት የለን። ዘገርም፣ ደም የሱስ ክርስቶስ ክሓጽብ ከሎ ሕልናኻ ኩሉ ኣብ ውሽጢ ዘሎ ከይተረፈ ድሓር ተመሊስካ ጊልቲ ከይትኸውን ካብ ውሽጢ ጀሚሩ እዩ ዝሓጽበካ ማለት እዩ። ጎይታ ዲሓድገልና ሓጢኣት ዘይሓጽቦ ሓጢኣት ካብ ህይወትና የለን። እዛ ሓጢኣት እዚኣስ ንበይና እያ ንብላስ የብልናን። ዘገርም፣ ሓጢኣት ናይ ዝሓለፈ ተሓጺቡ፣ ናይ ሕጂ ኸኣ ተሓጺቡ፣ ናይ ዝመጽእ ድማ ተሓጺቡ እዩ፣ ዋግኡ ተኸፊሉ እዩ። ሃሌሉያ። ገለ ንዝመጽእ እኳ ሸተት ኢልና እንተወደቕናስ ንዕኡ ክሓጽብ ዝኽእል ደም የሱስ ክርስቶስ ህያው ዝኾነ ኣሎ፣ ውዑይ ደም ኣሎ። ሓይሉ ዘይደክም ደም የሱስ ክርስቶስ ኣሎ። ዘንጽሃካ ዘጽርየካ ደም የሱስ ክርስቶስ ሕጂ እውን ኣሎ። ኣእምሮኻ ዘጽሪ፣ መንፈስካ ዘጽሪ፣ ነፍስኻ ዘጽሪ ናይ የሱስ ክርስቶስ ደም ኣሎ። ኣብቲ ብሉይ ኪዳን ንጽሁ ኢሉሲ ነቲ ማይን ነቲ ስምዕዛን ነቲ ደምን ሓዊሱ ጠሚዑ ንጽሁ ይብል እሞ እንታይ ይኾን ነይሮም? ይነጽሁ፣ ሓጢኣቶም ይሕደገሎም ነይሮም። ሕጂ ግን ሰብ ኣይኮነን ዝገብሮ። እቲ ደም እቲ ገንሸል ኣፍሲስዎ እዩ። የሱስ ክርስቶስ እቲ ክቡር ደሙ ኣፍሲሱ እዩ። ሕጂ ግና ንሕና ክንኣምን ከለና መንፈስ ቅዱስ ይመጽእ እሞ ደም የሱስ ክርስቶስ ኣፕላይ ይገብሮ። ንጽሁ ኢሉ ደም የሱስ ክርስቶስ ኣባና ይነጽጎ። መንፈስ ቅዱስ እቲ ደሙ ኣባና ከሕልፎ ከሎ ኸኣ ሓጢኣት ዘበለ ትሬስ፣ ሕንጻት ዘበለ ወይ ምልክት ዘበለ ዝተርፍ የለን ኣብቲ ህይወትካ። ብምሉኡ ሓጢኣትካ እዩ ዝሕጸብ። ተመሊስካ ቅር ኢልካ ተመሊስካ ስገለለኒ ትብሎ ነገር የለን። ብምሉእ ሓጢኣትካ ክትምለስ ከለኻ ጎይታ ይቕረ ይብል እዩ። ሓጢኣትካ ኩሉ እዩ ዝሓጽቦ። ክሓጽቦ ከሎ ዳዊት እንታይ ኢሉ ኣብ 51፣ ንሓጢኣተይሲ ከምቲ ብስምዕዛ ጌርካ ዝሕጸብ ክዳን፣ ንሓጢኣታይ ከዓ ከምኡ ጌርካ እንታይ ግበሮ፣ ንውሽጠይ ከዓ ሕጸቦ ኢሉ ዝተረድኦ ነገር ኣሎ ማለት እዩ። ስምዕዛ ሳሙና እንዲ ይሓጽብ እዩ፣ የጽሪ እዩ። ደም የሱስ ክርስቶስ ግን ንሕልናን ንውሽጥን ዘጽሪ ኣሎ። ኣሜን። ኣሜን፣ ኣሜን፣ ኣሜን። ኣንታ እዚ ዘሐጉስ ብስራት እዩ። ትፈልጥዎ እንዲኹም፣ ሓቅኹም፣ ሓቅኹም ትፈልጥዎ እንዲኹም። ድሕሪ ፈሊጥካዮ ኸዓ እንታይ ኢኻ ትኸውን? ዝፈለጥካዮ ቁሩብ እፈልጦ እንድየ ኢኻ ትብል። ዝያዳ ንፈልጣ እንዲና። ሓድሽ ነገር ተለካ ኣምጽእ እምበር። ሓጢኣትካ ኩሉ ተሓጺቡ እዩ። ሓጢኣትካ ኩሉ ነጺሁ እዩ። ኣብ ኣፍሪቃ ሓደ ወንጌላዊ ምስ ከደ ኣብ ሓንቲ ናይ ሪቫይቫል DVD ሪኦ ነይረ፣ ነዊሕ ግዜ ገይሩሲ። ከረድኦም ኢሉ ብዙሕ ጽዒሩ፣ ጽዒሩ፣ ጽዒሩ። ካብ ኣብርሃም ጀሚሩ፣ ኣብርሃም ዘቕረቦ መስዋእቲ ገይሩ፣ ድሓር የሱስ ክርስቶስ ዝተሰዋኣሎም ምስ ነገሮም፣ ምስ ነገሮም፣ ሕቶ ሂቦም፣ ሆምወርክ ሂቦም፣ ገዝኦም ከይዶም፣ በቃ፣ ከብሉ ዶ፣ ከመይ ገይሩ? ሕጂሲ ኣብርሃምሲ ንወዱሲ ይሰዋኣዮ ዶ ኣይሰዋኣዮ? ይከራኸሩ፣ ይኸዱ። እቲ ወንጌላዊ ነቲ መጽሓፍ ቅዱስ ኣብ ቋንቋኦም እናተርጎመ ነጊርዎም፣ ነጊርዎምሲ፣ ኣብ መወዳእታ ክርድኦም ምስ ጀመረ እንታይ ኢልዎም? ሓንቲ ቃል፣ "ሓጢኣትኩም ተሓዲጉልኩም እዩ" ምስ በሎምሲ፣ ገለ ዝኾነ ጆይ፣ ሓጎስ ኣብ ኩሎም። ኣረጊት ጓል 90 ዓመት ትዘልል፣ በቃ ትዘልል። ሓጢኣታ ተሓዲጉላ። ከምዚ ናይ ጥንቁልናን ናይ ገለን ኣእዋም ዘምልኹ ዓይነት እዮም ነይሮም። ፍጹም ዝጠፍኡ። ኩሉ ምስ ኣረድኦም ግን ዋጋ ሓጢኣቶም ከም ተኸፈለ ምስ ነገሮም፣ ኣብ መወዳእታ ሓንቲ ቃል ጥራይ ኢሉ፣ "ሓጢኣትኩም ብየሱስ ክርስቶስ ተሓዲጉልኩም። ሓጢኣትኩም ብየሱስ ክርስቶስ ተሓዲጉልኩም።" ቀሊል ነገር ኣይኮነን። ሓጢኣትና እተሓደገልና ህዝቢ ኢና። ኣሜን። ሓጢኣት የብልካን። ሓጢኣት የብልካን። ኣባይ፣ ንዓና ክንደይ ከም ትኣምንዎ እንድዒ። ከመይ ገይረ ኣብቲ ልብኹም ከፊተ ከም ዘእትዎ እንድዒ። ሓጢኣት የብልኩምን። የብልኩምን። ብደም የሱስ ክርስቶስ ሓጢኣትኩም ኩሉ እንታይ ኮይኑ እዩ? ተሓጺቡ እዩ። የለን። ከረድኦም። ነዚኦም ኢሉ እኮ እግዚኣብሔር ንደቂ እስራኤል ሲ ንሓጢኣትካስ እግዚኣብሔር ድሕሪ ዝባን እኮ ይብሉ። ድሕሪ ዝባን እንታይ ገይርዎ እዩ? ድሕሪ ዝባኑ ደርብዮ እዩ፣ ኣይርእዮን እዩ። መሊሱ ከዓ እንታይ ኢሉ? ከረድኦም ደልዩ፣ ኣብ ባሕሪ ምርሳዕ እንታይ ገይርዎ እዩ? ኣእትይዎ እዩ። ተረሲዑ እዩ። ሓጢኣት ከም ዘይብልካ፣ ሓንቲ ሓጢኣት ጌርካ ከም ዘይትፈልጥ ገይሩ እዩ ዝቕበለካ። ደም የሱስ ክርስቶስ ካብ ኩሉ ኣበሳናን ሓጢኣትናን የንጽሃና እዩ። ኣሜን። ኣሜን። ኤፌሶን ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና ይብለና ኤፌሶን ቀዳማይ ምዕራፍ ጥቕሲ 7። ስለዚ ምድሓን ረኺብና፣ ሕድገት ሓጢኣት ረኺብና፣ ድሕሪኡ ኸዓ ምስ ኣምላኽ ዕርቂ ረኺብና፣ ሪኮንሲሌሽን፣ ምስ ኣምላኽ ሰላም ጌርና። ምስ ኣምላኽ ተባኢስና ኔርናስ፣ ሕጂ ግን ሰለስተ ነገር እዩ ዘሎ። ኣምላኽ ሰላም ይብል፣ ናይ ኣምላኽ ሰላም፣ ሰላም ኣምላኽ፣ ምስ ኣምላኽ ሰላም፣ ምስ ኣምላኽ ሰላም፣ ዕርቂ ኮይኑልና፣ ተዓሪቕና፣ ፈጺምና ተባኢስና ዝነበርና፣ ምስ እግዚኣብሔር ተፈላሊና ዝነበርና፣ ሕጂ ግን ዕርቂ ኮይኑልና፣ ፒስ፣ ሪኮንሲሌሽን፣ ኣብ መንጎናን ኣብ መንጎ ኣምላኽን ሰላም መጺኡ። ኣምላኽ ክርእየና ከሎ ቁጥዓ ጥራይ ዝመጽእ ዝነበረ፣ ሕጂ ግና ኣምላኽ ክርእየና ከሎስ በረኸት ይመጽእ። ምስ ኣምላኽ ተዓሪቕና፣ ምስ ኣምላኽ ሰላም ጌርና፣ ሰላም ረኺብና። ምስ ኣምላኽ ሰላም እንድሕር ጌርካ፣ ምስ ርእስኻ ሰላም ትረክብ ሰብ፣ ምስ ርእሱ ኸዓ ይተዓረቕ። ምስ ኣምላኽ እንድሕር ተዓሪቑ፣ ምስ ርእስኻ ኸዓ ትበኣስ እኮ ኢኻ። ክንደይ ሰብ ምስ ርእሱ ዘይተዓርቀ ኸዓ፣ ምስ ሰብ ከኣ ዕርቂ ይብሉን፣ ምስ ሰብ ከኣ ዕግርግር ይኸውን ማለት እዩ። ስለዚ ምስ ኣምላኽ እተዓርቀ ምስ ርእሱ ይዕረቕ፣ ምስ ርእሱ እተዓርቀ ኸዓ ምስ ካልእ ኩሉ ኸዓ ይዕረቕ። ስለዚ ምስ ኣምላኽ ሰላም ረኺብና፣ ዕርቂ ረኺብና፣ ተዓሪቕና ምስ እግዚኣብሔር። ቃል እግዚኣብሔር እንታይ ይብል? ሕጂ ግና ኣቱም ቀደም ርሑቓት ዝነበርኩም ንኣህዛብ፣ ነቶም ቀረባ ዝነበሩ ንኣይሁድ፣ ንስኻትኩም ብክርስቶስ የሱስ፣ ብደም የሱስ ቀረብኩም። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎና ዝነበረ ኸልካሊ ቀጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ፣ ካብዞም ክልተስ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ፣ ንሱ ኸኣ ሕጊ ትእዛዝ ብስርዓት፣ ብስግኡ ስዒሩ፣ ብመስቀል እውን ነቲ ጽልኢ ብእኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና፣ ንኣይሁዳዊ ወይ ንጽርኣዊ፣ ብእኡ ብሓደ መንፈስ ኣብ ኣቦ መእተዊ ስለ ዘሎና ኸኣ፣ ንስኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ ኸኣ መጺኡ ንዕኦም እውን ሰላም ኣበሰሮም። ኣብ መንጎ ኣምላኽን ኣብ መንጎ ሰብን ሰላም ኮይኑ፣ ተዓሪቕና ምስ ኣምላኽ። ኣብ ቆሎሴ፣ ብኡ ብደም መስቀሉ ገይሩ ሰላም ምስ ገበረ ኸኣ፣ ኢሉ ኣብ ቆሎሴ ቀዳማይ ምዕራፍ ጥቕሲ 20፣ ነቲ ኣብ ምድሪ ዘሎን ኣብ ሰማይ ዘሎን ዘሎን ኩሉን ንርእሱ ተዓሪቕዎ እዩ። ስለዚ ሰማይን ምድርን ተባኢሱ ነይሩ። ኣብ ሰማይን ኣብ ምድርን ፍልልይ ነይሩ። ዘገርም፣ ሰማይን ምድርን ግን ተዓሪቑ። ሓደ ግዜ ትዝክሩ ዶ፣ ያዕቆብ ክሃድም ከሎ ካብ ኤሳው እምኒ ተተርኢሱ ምስ ደቀሰ እንታይ ርእዩ ይብለና? ካብ ሰማይ ክሳዕ ምድሪ ዝጥንቁር፣ እንታይ፣ እስካላ፣ እስካላ፣ መሳልል፣ ሰማይን ምድርን እንታይ ዝገብር? ዘራኽብ። ብኡ ድማ መላእኽቲ እንታይ ይገብሩ? ክወርዱን ክድይቡን፣ ኣብ ልዕሊ ሰብ ክወርዱን ክድይቡን ርእዩ። እቲ መሳልል እኮ ብናይ ኣዳም ሓጢኣት ተሰይሩ እዩ እኮ፣ የለን። ሕጂ ግን ያዕቆብ ርእይዎ፣ ሓደ መዓልቲ ከም ዝኸውን፣ ወዲ ኣምላኽ የሱስ ክርስቶስ ግን እቲ መሳልል ተዘርጊሑ፣ ባዕሉ የሱስ ክርስቶስ ሰማይን ምድርን እንታይ ኮይኑ? ዓሪቕዎ፣ ሰማይን ምድርን ኣራኺብዎ። ሰማይን ምድርን ክራኸብ ምንም መገዲ ዘይነበረ፣ ሰብን ኣምላኽን ብሓንሳእ ክኸዱ ዘይክእሉ፣ ቅዱስን ሓጥእን ብሓንሳእ ክኸዱ ዘይክእሉ፣ ኣብቶም ደቂ ዘይምእዛዝ ቁጥዓ ኣምላኽ ጥራይ ዝወርድ ዝነበረ፣ ሕጂ ግን ኣብ ክንዲ ቁጥዓ ኣምላኽ ሰላም፣ ምሕረት ኣምላኽ ክመጽእ ኮይኑ፣ እግዚኣብሔር ይመስገን። ኣሜን። ስለዚ ንሕና ምስ ኣምላኽ ሰላም ዘይነበረና፣ ሕጂ ግና ብክርስቶስ የሱስ ምስ ኣምላኽ ሰላም ኣሎና። ምስ ኣምላኽ ተዓሪቕና ኢና። እግዚኣብሔር ይባረክ። ክንዕረቕ ከለና ኣዝዩ ዘገርም እዩ። ኣምላኽ ምስ ርእሱ እዩ ዓሪቑና። ናይቲ ዕርቂ ኢኒሼተር ንሱ እዩ። ጀማሪ ናይቲ ዕርቂ ንሱ እዩ። ፈጻሚ ናይቲ ዕርቂ ኸኣ ንሱ እዩ። እቲ ትሪቲ ኩሉ ባዕሉ እዩ ጀሚርዎ፣ ባዕሉ ኸኣ ወዲእዎ። እዛ ቃል እዚኣ ኣብ ቀዳማይ ቆሮንቶስ፣ ኣብ ካልኣይ ቆሮንቶስ 5ይ ምዕራፍ ዘላ ኣዝያ ትገርም ቃል እያ። እንታይ ኢሉ ካብ ጥቕሲ 18፣ እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ኢሉ ጥቕሲ 19፣ ንዓለም ምስ ርእሱ ክዓርቃ ኸሎ፣ ኣምላኽ ንዓለም ምስ ርእሱ ክዓርቃ ኸሎ፣ ተባኢስና ነርና ማለት እዩ። ሰላም ኣይነበረናን ማለት እዩ። ኣምላኽ ግን ፈትዩ ንሰብ ምስኡ ክዓርቆ ምስ ደለየ፣ ነቲ ዝኣተዎ ተስፋ ገብር ከሎስ ኣብ ክርስቶስ ነበረ እሞ በደሎም ኣይሓዘሎምን። ኣምላኽ ክመጽእ ከሎ ምስኡ ክዓርቀና ከሎስ ኣምላኽ ብጽድቁን ብቅዱስንኡን ድብ ኢሉ ኣይመጸናን። ኩላህና ኩስትር ምበልና፣ ሓደ ኣይመሃለወን። ኩላህና ኣብ ትሕቲ መዓት ኣምላኽ ምኣተና ነርና፣ ኣብ ትሕቲ ፍርዲ ኣምላኽ ምኣተና ነርና። ኣምላኽ ግና ንዓለም ምስ ርእሱ ክዓርቃ ከሎስ ኣብ ክርስቶስ፣ ብክርስቶስ ገይሩ ክርእየና ጀሚሩ። ብክርስቶስ ገይሩ ሓጢኣትና ኩሉ ኣብ ክርስቶስ ስለ ዝተወስደ፣ ዋጋ ስለ ዝተኸፍለ፣ ጽድቂ ኣምላኽ ኣባና ስለ ዝመጸ ክነግረና እዩ። ክርስቶስ ባዕሉ ሓጢኣት ኮይኑ ንሓጢኣትና ስለ ዝወሰደ፣ ሕጂ ኣምላኽ ክመጸና ከሎስ ባዕሉ ብቅድስንኡን ብጽድቁን ዘይኮነስ ክመጸና ከሎስ ብክርስቶስ ገይሩ እዩ ዝመጸና። ብክርስቶስ ገይሩ ስለ ዝመጸና ኢና ድማ ንሕና ሰላም ረኺብና፣ ዕርቂ ረኺብና፣ ኣብ ህላውነት ኣምላኽ ክንነብር ክኢልና፣ ምስ ኣምላኽ ክንመላለስ ክኢልና። እቲ ቃል እንድሕር ኣንቢብናዮ፣ ምስ ክርስቶስ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን። ኣባና ኸኣ ቃል ዕርቂ ኣንበረ። ጥቕሲ 20፣ ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብእኡ ሓዙ። ንሕና ብእኡ ብመን? ብክርስቶስ። እንታይ? ጽድቂ ኣምላኽ ምእንቲ ክንከውን ሓዙ። ንሕና እንታይ ክንከውን? ብክርስቶስ እንታይ ክንከውን? ጽድቂ ኣምላኽ ምእንቲ። ጽድቂ ኣምላኽ መን እዩ? መን እዩ ጽድቂ ኣምላኽ? ሕጂ ግን ጽድቂ ኣምላኽ መን እዩ ዝብለና ዘሎ? ኣታ መልሱ እባ ኣይሰምዕን ኢኹም። ጽድቂ ኣምላኽ መን እዩ? ሓደ ሰብ ናይ ርእስኻ ግበር። ንሕና ኣይትበል። ጽድቂ ኣምላኽ መን እዩ? ሕጂ ጽቡቕ ተረዲኡና ኣሎ ማለት እዩ። እስኪ ሕሰብዎ፣ ኣነሲ ወይ ሰይጣን እኳ ልቡ ጥፍእ እዩ ዝብሎ። በቃ ክርእየካ ከሎ ጽድቂ ኣምላኽ ኣነ፣ እቲ ናይ ክርስቶስ ጽድቂ ኣባይ ስለ ዘሎ፣ ጽድቂ ኣምላኽ ኣበይ ኣሎ? ኣባይ ኣሎ። ኣነ እንታይ እየ? ኣነ እንታይ እየ? ኣታ እቲ ቃል ኣምላኽ ዝብሎ በልዎ። ኣነ እንታይ እየ? ጽድቂ ኣምላኽ እየ። ስለዚ እቲ ትሬስ ንእሽተይ ሓጢኣት ትበሃል ሲ ኣባኻ ሲ ከምዘየላ ገይሩ ደም የሱስ ክርስቶስ ስለ ዘንጽሃካ ጽድቂ ኣምላኽ ኣባኻ ኣሎ። ሕጂ ብዛዕባ መንግስተ ሰማይ ትኣቱ ዲኻ ኣይትኣቱ ሕቶ ኮነኩም? ክንደይ ሰብ ሕቶ ኮነ? መንግስተ ሰማይ ትኣቱ ዲኻ ኣይትኣቱ? እንድዒ እንታይ ይፍለጥ እንድዒ? ዛራ ኣምላኽ እዩ ዝፈልጣ። ነዛ ቃል ትኣምና ዲኻ ኣይትኣምናን? ትኣምና ዲኻ ኣይትኣምናን? ያለ እታ ነገር ትኣምና ዲኻ ኣይትኣምናን? ዘይትኣምና እንተኾንካ፣ ኣባላ። ትኣምና እንተኾንካ ግን ንስኻትኩም ጽድቂ ኣምላኽ ብክርስቶስ ተቐቢልኩም ኢኹም። ጽድቂ ኣምላኽ ኢኹም። ብድሕሪኣ ዘላ ኣንብብዋ፣ ደጊምኩም ኣንብብዋ። ጽድቂ ኣምላኽ ምእንቲ ክንከውን ኢሉ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ሓጢኣት ናይ ኩላህና ስለ እተጻዕነስ ኣምላኽ ንየሱስ ክርስቶስ ክሪኦ ከሎስ ኩሉ ሓጢኣት ዓለምሲ ኣብኡ እዩ ነይሩ። ሓጢኣት ዓለም ተሸኪሙ ንሓጢኣትና ወሲድዎ። ኢሳያስ ክዛረብ ከሎ ንኹሉ ኣበሳና ኣብ ዝባኑ እንታይ ገበሮ? ጾሮ፣ ጸዓኖ ብለና። ኩሉ ሓጢኣት ኣብኡ ተጻዒኑ ማለት ናይ ዓለም ኩሉ ሓጢኣት ኣብኡ ተጻዒኑ። ጽድቂ ኣምላኽ። ደሓር እንታይ ኢሉ? ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና ይብል። ስለዚ ንሕና ምስ ኣምላኽ ሰላም ጌርና ኢና። ምስ ኣምላኽ ባእሲ የብልናን። ምስ ኣምላኽ ባእሲ ምስ ጀመርካ ምስ ርእስኻ ትባእስ፣ ምስ ርእስኻ ባእሲ ምስ ጀመርካ ምስ ኩሉ ሰብ ምስ ረኸብካዮ ኸኣ እናተባእስካ ትኸይድ። ምስ ኣምላኽ ዕርቂ ኣለና ብክርስቶስ የሱስ። ተዓሪቕና ኢና። ሰላም ኣምላኽ ኣሎና። ኣምላኽ ምሳና ሰላም ገይሩ እዩ። ኣምላኽ ምሳይ ዓርከይ እዩ። ሕጂ ጸላእየይ ኣይኮነን። ኣምላኽ ክመጽእ ከሎ ክባርኸኒ እዩ ዝመጽእ፣ ክፈርደኒ ኣይኮነን። ብክርስቶስ ገይሩ እዩ ዝመጸኒ። ኣሜን። ብምድሓነይ ይሕጎስ እየ። እታ ራብዐይቲ ከዓ ዘገርም ነገር፣ ሜይቢ እዚኣ ናይ መወዳእታ ክትከውን እያ። ናብ መቕደስ ንምእታው መሰል ረኺብና፣ ናብቲ ቅድስተ ቅዱሳን ክንኣቱ መሰል ረኺብና። እዛ ቃል እዚኣ ከጽንዓ ምስ ጀመርኩ ዝገረመኒ ነገር ኣሎ። እግዚኣብሔር ክርዳኣና ኢሉ እቲ ናይ ብሉይ ዘበለ ኩሉ ጽላሎት እዩ፣ ስርዓት እዩ። እቲ ናይ ብሉይ ኩሉ ዝገበሮ ስርዓት ንምንታይ እዩ? ንሕና ነቲ ዝመጽእ ክኸውን ዘለዎ ነገር ምእንቲ ክርዳኣና እዩ። ስለዚ ናይ የሱስ ክርስቶስ ምሳሌ ኮይኑ ካህን ኣሮን የገልግል ነይሩ፣ ሊቀ ካህን ኮይኑ ከገልግል ከሎ እታ ታበርናክል፣ እታ ቅድስተ ቅዱሳን ዘለዋ መቕደስ ዘለዋ ኣብ ማእከሎም ነይራ። እቶም ሰለስተ ነገድ ናይ ሌዊ ዘለዉ ድማ በብዓሌቶም ብቕድሚት፣ ብድሕሪት፣ ብጎኒ ነይሮም። ብቕድሚት ብምብራቕ ከኣ ደቂ ኣሮን ይቕመጡ ነይሮም። እታ ቤት መቕደስ ከኣ ኣብ ማእከል ነይራ። እታ ቤት መቕደስ ቅድስቲ ኣለዋ፣ ኣጸድ ኣለዋ፣ ቅድስተ ቅዱሳን ከኣ ኣለዋ። ሕጂ ኣብታ ቅድስተ ቅዱሳን ስቕ ኢሎም ኣይኣትዉን እዮም። ኩሉ መዓልቲ ከኣ ኣይትእቶን እዮም። ኣብ ዓመት ሓንሳእ እያ ትእቶ። ኣብ ዓመት ሓንሳእ ክትእቶ ከላ፣ እቲ ኣብኣ ዝኣቱ ድማ ኣዝዩ ዘድሊ ዘበለ ኩሉ ስርዓት ገይሩ፣ ነጺሁ፣ ልሕጺ እንጣጢዕ ተኸዲኑ፣ ኩሉ ምሕጻብ ገይሩ፣ መስዋእቲ ስለ ርእሱ ገይሩ፣ ከም ዝነጽሀ ኣረጋጊጹ እዩ ዝኣቱ። እንደገና ድማ ኩሉ ግዜ ድምጺ ክገብር ኣለዎ። ቃጽል ኣብቲ ኣዘፋሩ ክኸውን ኣለዎ። እቲ ድምጺ እንተሎ ህያው እዩ፣ እቲ ድምጺ እንተዘየለ ግን ምዉት እዩ። ክቃጭል ኣለዎ፣ ጽልጽል ክብል ኣለዎ። ምእንቲ ከይመውት ድምጺ ይግበር ኢሉ እግዚኣብሔር። ድምጺ ይግበር። ድምጺ ይገብር። ኣብቲ ውሽጢ ክኣቱ ከሎ ነቲ ክብሪ እግዚኣብሔር ክሪኦ ስለ ዘይክእል፣ መጀመርያ ኣብቲ መእተዊ ናይ ዕጣን መሰውኢ ኣሎ። ዕጣን ዓሚኹ ድማ ኣብቲ መሰውኢ ይግበር። እቲ ዕጣን ስቕ ኢሉ ካብ ዝኾነ ረኺቡ ዘምጽኦ ኣይኮነን፣ ብስርዓት ዝተዳለወ እዩ። ብስርዓት ተዳለወ፣ ንዕኡ ክኸውን ኢሉ ተዳለወ እዩ። ነቲ ዕጣን ዑብ ምስ ኣበሎ፣ ኩሉ ትኪ ምስ ተሸፈነ ድማ ይኣቱ እሞ፣ ካብቲ መኽደን መተዓረቂ ልዕሊ ታቦት ዘሎ ድማ እግዚኣብሔር ይግለጸሉ። ድምጺ እግዚኣብሔር ይሰምዕ። ክብሪ እግዚኣብሔር ይርኢ ነይሩ። ስለዚ ሓደ ግዜ ግን ዘገርም፣ ኣብ ዘሌዋውያን ምዕራፍ 10 ክነንብብ ከለና፣ ደቂ ኣሮን ናዳብን ኣቢሁን ዝተባህሉ ክልተ ደቂ ኣሮን ካብቶም ካህናት ክኣትዉ ዝግብኦም ኣብ ዓመት፣ ካብ 1 ጀሚርና እንድሕር ኣንቢብናዮ ኣብቲ ዘሌዋውያን፣ ኣዝዩ ዘገርም ነገር ኣሎ። እቲ ቅድስተ ቅዱሳን ኣዝዩ ዘፍርህ ቦታ እዩ። ኣብ ዓመት ሓደ ግዜ ብኽንደይ ጥንቃቐን ስርዓትን ዝእቶ ዝነበረ ቦታ እዩ። ናዳብን ኣቢሁን ግና ኣብ ምዕራፍ 10 ደቂ ኣሮን ጸጽንሆኦም ሒዞም ክኣትዉ ማለት እዩ። ሒዞም ሓዙም፣ ሓዊ ድማ ገበሩሉ። እዚ ሓዊ እዚ ካበይ ከም ዘምጽዎ እንድዒ። እቲ ሓዊ ግን ስፐሲፊካሊ እግዚኣብሔር ዝኣዘዞ እቲ ሓዊ ካበይ ክመጽእ ከም ዘለዎ እዩ ዝነግር። ካብቲ መሰውኢ እዩ ዝመጽእ። ካብቲ መሰውኢ ሓፊኖም እዮም ሓዊ ዝወስዱ። እዚ ሓዊ እዚ ግን ካበይ ከም ዘምጽዎ ኣይነግረናን እዩ። ሓዊ ሒዞም ግን ኣብ ጽንሆኦም ሒዞም፣ ሓዊ ሒዞም ኣብ ቅድሚ እግዚኣብሔር ክቐርቡ ከም ዝመጹ ይነግረና። ሽዑ እንታይ ይብል ኣብቲ ቃል ኣምላኽ? ንሱ ዘይኣዘዞም ጋሻ ሓዊ ድማ ናብ እግዚኣብሔር ኣቕረቡ። ሓዊ ካብ እግዚኣብሔር ወጺኡ ኸኣ በልዖም። ሓዊ ካብ እግዚኣብሔር ወጺኡ ኸኣ በልዖም፣ ኣብ ቅድሚ እግዚኣብሔር ድማ ሞቱ። ልክዕ ክኣትዉ ክብሉ ከለዉ እቲ ሓዊ ሒዞም፣ ልክዕ መስዋእቲ ዝበልዕ ሓዊ ኩሉ ግዜ ይመጽእ እዩ። እዚ ሓዊ እዚ ክመጽእ ከሎ ግን ሰብ ክበልዕ ኣይኮነን ዝመጽእ፣ መስዋእቲ ክበልዕ እዩ ዝመጽእ። ኣብዚ ሰዓት እዚ ግን ሰባት እዩ በሊዕዎ። ናዳብን ኣቢሁን ቦግ ኣቢልዎ። ንምንታይ እንተልና፣ ጋሻ ሓዊ ሒዞም በቲ ኣምላኽ ዝሰርዖ፣ በቲ ኣምላኽ ዝበሎ መገዲ ዘይኮነ፣ ብናቶም ብናይ ስጋ መገዲ፣ ብናቶም ስርዓት ክኸዱ። ኣብቲ ሻምናይ ጥቕሲ ምስ ወረድና ኣብዚ ምዕራፍ እዚ እንተርኢናዮ፣ ጎይታ ወይኒ ከይሰትዩ ካህናት ዝኸልከለሉ እዩ። ምናልባት እዞም ሰባት እዚኣቶም ቁሩብ ወይኒ ኣብዚሖም ነይሮም ክኾኑ ይኽእሉ እዮም። እቲ ስርዓት ከይተኸተሉ ግን ኣብ ቅድሚ እግዚኣብሔር፣ ኣብቲ ህላውነት እግዚኣብሔር ክኣትዉ ከለዉስ፣ ናይ እግዚኣብሔር ክብሪ ክጻወሮ ዘይክእል ጋሻ ነገር ሓጢኣት ስለ ዝረኣየ፣ ካብ እግዚኣብሔር እንታይ ወጺኡ? ሓዊ ወጺኡ ቦግ ኣቢልዎም። ምኽንያቱ ከምቲ ኣምላኽ ዝበሎ ስለ ዘይኮኑ። ሽዑ ሙሴ ኢሉ፣ ሙሴ ዝበሎ ቃል ስምዑ። ሽዑ ሙሴ ንኣሮን፣ በቶም ዝቐርቡኒ ክቕደስ እየ፣ ኣብ ቅድሚ ኩሉ ህዝቢ ኸኣ ክኸብር እየ ኢሉ እግዚኣብሔር ተዛረቦ እዩ በሎ። ኣሮን ድማ ትም በለ። ደቁ፣ ክልተ ደቁ ከም ቅጽበት ዓይኒ እዮም ከይዶሞ። ውላዱ ከይድዎስ ምንም ከይበኪ፣ ጸጉርኹም ከይትውይፉ፣ ክዳንኩም ከኣ እንታይ ከይትገብሩ፣ ከይትቐዱ ተጠንቀቕ፣ ቅዱስ ቦታ እዩ፣ ገለ ነገር ከይትገብር ኢልዎ። ካልእ እንደገና ከይመጽእ። ኣብቲ ናይ እንግሊሽ እንታይ ኢልዎ? Moses said to Aaron, "This is what the Lord spoke, saying, 'By those who come near me, I must be regarded as holy.'" በቶም ዝቐርቡንስ ክመጹ ከለዉሲ እንታይ ከም ቅዱስ ክርእዩኒ፣ ከም ጻድቕ ክርእዩኒ ይግብኦም እዩ። እንደገና ወሲኹ እንታይ ኢሎ? "And before all the people I must be glorified." ኣብ ቅድሚ ኩሉ ህዝቢ ኸዓ ክኸብር ኣነ ይግብኣኒ እዩ። I must ኢሉ እግዚኣብሔር ተዛሪቡ። ቅዱስ ቦታ፣ ኣብቲ ቅዱስ፣ Holy of Holy፣ ናይ ቅዱስ ዝበሃል ቅዱስ፣ ዝለዓለ ቅድስና እግዚኣብሔር፣ ህልውና እግዚኣብሔር ዘለዎ ቅዱስ ቦታ እዩ። እግዚኣብሔር ቅዱስ እዩ። ቅዱስ ክንብል ከለና ገለ trace of ናይ ሓጢኣት ኣሰር ዘይብሉ እዩ። ቅዱስ እዩ እግዚኣብሔር። እቲ ብርሃኑ ብሩህ እዩ። ኣቦ ብርሃናት እዩ። ምምልላስ ጽላሎት ወይስ ለውጢ ዘይብሉ ኣቦ ብርሃናት እዩ። ብርሃን እምበር ኣሰር ጸልማት ዘይብሉ እዩ እግዚኣብሔር። ቅድስንኡ ብኣፍ ሰብ ተዘሪቡ ዘይውዳእ ቅድስና። መላእኽቲ እኳ ምሉእ ዘመኖም ካብ ዝፍጠሩ ኣትሒዞም ኢሎሞ ነቲ ቅዱስ ክውድእዎ ዘይከኣሉ ቅድስና ቅዱስ እዩ፣ ቅዱስ እዩ፣ ቅዱስ እዩ፣ ቅዱስ እዩ ይብሉ ኣለዉ። ሕጂ እውን ይብሉ ኣለዉ፣ ቅዱስ እዩ እግዚኣብሔር ይብሉ ኣለዉ። ካብ ቅድም ጀሚሮም፣ ቅድሚ መሬት ምፍጣራ ኣትሒዞም ንሱ ቅዱስ እዩ ክብሉ ጀሚሮም። እዚ ኩሉ ዓመታት፣ ኣሽሓት ዓመታት እግዚኣብሔር ንሱ ቅዱስ እዩ እናበሉ ይዛረቡ ኣለዉ። ቅድስንኡ ብኣፍ ሰብ ኣይግለጽን እዩ፣ ብኣፍ መላእኽቲ እውን ኣይግለጽን እዩ። መወዳእታ ዘይብሉ ቅድስና እዩ ዘለዎ እግዚኣብሔር። ዓቢ ቅድስና እዩ ዘለዎ። ብዘይ ቅድስና ኣብ ቅድሚኡ ዝቐርብ ሓደ እኳ የለን። ብዘይ ቅድስና ኣብ ቅድሚኡ እንተቐሪብካስ ሓዊ መጺኡ ጥራይ እንታይ ዝገብረካ? ዝልሕሰካ ማለት እዩ። ስለዚ ከምዚ ዝመሰለ ቅድስና እዩ። ኣሮን ክኣቱ ከሎ ብጥንቃቐ እዩ። ድሕሪ እዛ ሰዓት እዚኣ ክኣትዉ ከለዉ እዚ ደቁ ኣብ ቅድሚ ዓይኑ ተወሲዶም እዮም። ድሕሪኣ ክኣቱ እዩ ኣሮን ዓመቱ ኣኺላ። ዓመቱ ኣኺላ ክኣቱ ከሎስ ደቁ እዮም ዝረኣይዎ። ሓዊ መጺኡ ክወስዶም ከሎ ብዓይኑ ርእዩ እዩ። ቦግ ኣቢሉ ክወስዶም ከሎ ቅድስና እግዚኣብሔር ክግለጽ ከሎ ርእዩ። ሕጂ ክኣቱ ከሎ ብፍርሓትን ብምንቅጥቃጥን ብምንብድባድን እዩ ዝኣቱ ኣብቲ ቅድስና እግዚኣብሔር። እንታይ ከም ዝረኽቦ ኣይፈልጥን እዩ። ኩሉ ክፍጽም ኣለዎ፣ ደም ከፍስስ ኣለዎ፣ ኩሉ ነገር ክገብር ኣለዎ፣ ክቕባእ ኣለዎ፣ ኩሉ ነገር ስርዓት ክፍጽም ኣለዎ። ጋሻ ሓዊ ከምጽእ የብሉን። ከምቲ እግዚኣብሔር ዝበሎ ኮይኑ ልክዕ ነቲ ሕጊ እግዚኣብሔር ኣማሊኡ ክኣቱ ከሎ ጥራይ እዩ ብሰላም ኣትዩስ ገጽ እግዚኣብሔር ርእዩ ክምለስ ዝኽእል። ገለ ነገር እንተሕሊፉ ግን እግዚኣብሔር ብቅድስንኡ ኣብ ዋጋ ዕዳጋ ኣይኣቱን እዩ። He's just። ስለዚ ጻድቕን ቅዱስን ዝኾነ እግዚኣብሔር ካህን ኣሮን ይኹን ኩሎም ደቁ፣ እቶም ድሕሪኡ እውን በዓል ኣልኣዛርን ኢታማርን ክመጹ ከለዉ ኣዝዮም እናፈርሁን እናንቀጥቀጡን እዮም ኣብቲ ቅድስተ ቅዱሳን ዝኣትዉ ነይሮም። ሕጂ ግን እቲ ዘገርም ኣብ ክንዲ ኣሮን ካብ ማዕረግ ኣሮን ዝሓልፍ ሊቀ ክህንነት ዘለዎ መልከ ጼዴቅ ዝተባህለ ካህን ልዑል ኣምላኽ ወዲ ኣምላኽ የሱስ ክርስቶስ ምእንቲ ክረኣየልና ብመስዋእቲ ናቱ ብደሙ ገይሩ ኣብ ቅድሚ እግዚኣብሔር ኣብቲ ቅድስተ ቅዱሳን ኣትዩ ከፊቱልና። እቲ ቅድስተ ቅዱሳን እቲ ህላውነት ኣምላኽ ዘለዎ የሱስ ክርስቶስ ከፊትዎ። ኣብ ዕብራውያን 5:3 ጥቕሲ ከንብብ እየ ናይ ዕብራውያን እሞ፣ ኮይኑልና ዘሎ ንዓና ዘገርም ነገር ብጎይታ ብደሙ ብመስቀሉ ዝረኸብናዮ ክርድኣና ይደሊ። ኣብ ምዕራፍ 5 ካብ ጥቕሲ 1 ጀሚሩ ስጋዕ 10፣ ካብ ማእከል ሰብ እተወስደ ሊቀ ካህናት ዘበለስ መባእን ሕሩድን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ እዩ ዝሽየም። ንርእሱ ኸኣ ድኻም ስለ ዝጠብቆ ነቶም ደናቑርትን እተጋገዩን ክድንግጸሎም ይኽእል እዩ። ስለዚ ድማ ከምቲ ምእንቲ ህዝቢ ከምኡውን ምእንቲ ርእሱ ስለ ሓጢኣት ክስውእ ተገብኦ። ጥቕሲ 4፣ ከም ኣሮን ብኣምላኽ እተጸውዐ ደኣ እምበር ነዚ ክብሪ እዚ ሓደ እኳ ባዕሉ ኣይወስዶን እዩ። ከምኡውን ጥቕሲ 5 ሕጂ፣ ከምኡውን እቲ ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝበሎ ኣኽበሮ እምበር፣ ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን። ኣብ ካልእ ስፍራ ድማ፣ ንስኻ ከም ማዕረግ መልከ ጼዴቅ ንዘለኣለም ካህን ኢኻ ከም ዝብል፣ ንሱ ብዘመን ስግኡ፣ ንስምዓዮ፣ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበ ናይ ጌተሰማኔ፣ ብዛዕባ ንኣምላኽ ምፍርሁ ምስ ተሰምዐ፣ ወዲ እኳ ክንሱ በቲ እተሰቀዮ ስቅያት ምእዛዝ ዝተማህረ፣ ከም ማዕረግ መልከ ጼዴቅ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸኣ፣ ነቶም ዝእዘዝዎ ዘበሉ ኹላቶም ንናይ ዘለኣለም ምድሓኖም ምኽንያት ኮኖም። የሱስ ካህን ኮይኑ ኣትዩ፣ ኣብ ቤት መቕደስ ብቑዕ ኮይኑ ኣትዩ፣ ሓንሳእ ንሓዋሩ ኣትዩ። ክኣቱ ከሎስ ብኡ ኣቢሎም ዝመጹ ኩሎም ከኣ ኣብቲ ቅድስተ ቅዱሳን፣ ኣብቲ ዘፍርህ ቦታ ናይ ኣምላኽ ክኣትዉ ኣፍ ደገ እንታይ ገይሩሎም? ከፊቱሎም። ክንኣቱ ብቲ ቅድስተ ቅዱሳን መሰል ረኺብና። ኣብ ዕብራውያን ምዕራፍ 4 እሞ ንኺድ፣ ጥቕሲ 14ን 16ን። ደጊም ብዘይ ሓጢኣት ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን። የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባ እውን ንረድኤት ዝኸውን ጸጋ ክንረክብ ብትብዓት፣ ብትብዓት ናብ ዝፋን ጸጋ ንቕረብ። ኣብ ቅድሚ ፈራዲኻ፣ እታ ትብዓት ትብል ቃል ኬድና እንድሕር ርኢናያ፣ ኣብ ቅድሚ ዝፈርደካ ብሓጢኣትካስ መጺእካ ብትብዓት እንታይ ምግባር? መሰልካ ምዝራብ ምኽኣል እዩ። ኣብ ቅድሚ ዝፈርደካ፣ ቅድሚ ፈራዳይ ተኸሲስካ መጺእካስ፣ መጺእካ ግና ንስኻ መሰልካ ኣብ ቅድሚ ፈራዳይ ብትብዓት ክትዛረብ ምኽኣል። ብትብዓት ኣብ ውሽጥና ፍርሃት ዘይብልና ኮይንናስ፣ ኣብ ህላውነት ኣምላኽ ኣቲና፣ ኣብቲ ፕረዘንስ ናይ ኣምላኽ ኣቲናስ፣ ካብ ኣምላኽ ካብቲ ህላውነቱ ክንማቐል ንኽእል ኢና ሕጂ ማለት እዩ። ኣብቲ ቅድስተ ቅዱሳን የሱስ ክርስቶስ ባዕሉ ዝኣተዎ ቦታ ብእኡ መሰል ረኺብና ኣሎና። ንሱ ልክዕ ፍጹም ሰብ ከም ዝነበረ ኣዝዩ ክርድኣና ኣለዎ። ተሰቅዩ እዩ። ልክዕ ከም ሰብ እዩ ነይሩ። ሰብ ኮይኑ እዩ። ድኻም ናይ ሰብ ኩሉ ዝርድኦ እዩ። ጎረቤትና ነይረን ሓንቲ ሰበይቲ ሲ ይሓማ እሞ፣ ሕጂ ሓሚመን ገለ ዳሕራይ ማዘር ከይዳ በላ፣ "እግዚኣብሔር ምሕረት ይግበረልክን።" ንሱ ደኣ ኣብ ላዕሊ ኮይኑ፣ በቃ እንታይ ኣነ ዝሳቐ ዘለኹ እምበር ኣብዚኣ እሱ ደኣ እንታይ ኣለዎ? በቃ ምስ ምንም ኣይትንክፎ፣ ገለ ኣይትንክፎ ኣብ ላዕሊ። ኣነ መከራ ዝረክብ ዘለኹ ብለኣ ነይረን። ኣምላኽ ደኣ እንታይ እሱ ኣይትንክፎ፣ ገለ ኣይትንክፎ። ኣነ መከራ ዝረክብ። ለካስ እዚ ጽሑፍ ምስ ኣንበብክዎ ሲ ከምዚ ኸማና ብኹሉ ዝተፈተነ ብድኻምና ክድንግጸልና ዝኽእል። ብቐዳማይ ክጽሊ ከለኹ ንሕሙማት ብዙሕ ግዜ እየ ዝጽሊ ነይረ። ግን ጸሎተይ ሕጂ ቁሩብ ተቐይራ ኣላ፣ ገርመኩም። ንሕሙማት ፈውሶም ጥራይ እንድያ ትበሃል ነይራ። ብቐዳማይ ሲ እዚ ክብሎ ዘይክእል ቃንዛ ኣብ ክሳደይ መጺኒ። በቃ እንታይ እዩ? በቃ እዚ እንታይ እዩ? ዳሕራይ ንኤልሳ ውሰድኒ ኢመርጀንሲ ኢለያ። ገለ ኮይነ ኣለኹ እምበር እንታይ ደኣ? ኣብቲ ሓኪም ተኾንካ ምንም ኣይኮንካን ከኣ ኢሉ። እንታይ ደኣ ከመይ ደኣ መጽእ ኣሎ እዚ ቃንዛ እዚ? ዳሕራይ ግን ስለ ዝቕንዘዉ ስለ ዝሓሙ ሰባት ክጽሊ ከለኹ ሲ ክርድኣኒ ጀሚሩ። ለካ ጎይታስ ብኹሉ ከምዚ ኸማና እተፈተነ ብድኻምና እውን ክድንግጸልና ዝኽእል እሙን ሊቀ ካህናት ክንቅዱስ ብኹሉ ንሓልፎ ዘበለ ዝሓለፈ ስለ ዝኾነ ሲ ይርድኦ እዩ። ኣብ ማዕዶ ኣይኮነን። እቲ ትሓልፎ ዘለኻስ ንዕኡ ኸኣ ይፍለጦ። ከምዚ ጻብዕትኻ ኣሕሚሙካ ቃንዛ ኮይኑኒ ተሰሚዕኒ ትብል ይስምዖ። ንዓኻ ዝስምዓካ ንጎይታ ይስምዖ እዩ። ድኻምካ ይፈልጦ እዩ። ስንፍናኻ ይፈልጦ እዩ። ውድቀትካ ይፈልጦ እዩ። ከመይ ከመይ ከም ዝኾንካ ይፈልጠካ እዩ። ይድንግጸልካ። ኣብኡ ስለ ዝነበረ፣ ተፈቲኑ ስለ ዝኾነ፣ ብሕማም ተፈቲኑ፣ ብስቓይ ተፈቲኑ፣ ብኣይዞሌሽን ተፈቲኑ፣ ብኹሉ ተፈቲኑ፣ ተነጺጉ፣ ተናዒቑ፣ ተዋሪዱ፣ ብኹሉ ነገር ንሰብ ክበጽሖ ዝበሃል ኩሉ በጺሕዎ እዩ። ስለ ዝበጽሖ እንታይ እዩ? ብድኻምካ እንታይ ክገብር? ክድንግጸልካ ዝኽእል እሙን ሊቀ ካህናት ኣሎካ። እሙን ስለ ዝኾነ ብኡ ኣቢልካ ኣብቲ ህላውነት ኣምላኽ ክትኣቱሲ ይድንግጸልካ። መንነትካ ብዘየገድስሲ የእትወካ ኣብቲ ቅድስተ ቅዱሳን። ምስኡ ኣብቲ ህላውነት ኣምላኽ። ትኣቱ። ኣዝዩ ዘገርም ነገር እዩ። ኣሜን። ዕብራውያን 10ይ ምዕራፍ ከምኡ ኢልና። ዕብራውያን 10ይ ምዕራፍ ከዓ እንታይ ኢሉ? ካብ ጥቕሲ 19 ጀሚሩ ስጋዕ 20። ስለዚ ኣሕዋተየ፣ በቲ መጋረጃ ማለት ብስግኡ ዝቐደሰና ሓድሽን ህያውን መገዲ ብኢየሱስ ናብ መቕደስ ንምእታው ትብዓት ካብ ዝህልወና እዩ። ብኢየሱስ ናብ መቕደስ። ስለዚ ኢየሱስ ሒዝና ክንመጽእ ከለና፣ ክንጽሊ ከለና፣ "ጎይታ መጽእ ኣለኹ ናባኻ" ክንብል ከለና፣ ኣብቲ ቅድስተ ቅዱሳን ኢና ንኣቱ፣ ኣብ ህላውነት ኣምላኽ። ስለዚ ኤክስፒሪየንስ ንገብሮ ዝገርመኩም ህላውነት ኣምላኽ ሕጂ ንሕና ዳርጋ ኦልሞስት ኤቭሪ ደይ ኤክስፒሪየንስ ኣብ ቅድሚ እግዚኣብሔር ክንቀርብ ከለና፣ ተደፊእና ጎይታ ክንጽውዕ ከለና ህላውነት እግዚኣብሔር ይመጽእ። ኣብ ህላውነት ኣምላኽ ንኣቱ፣ ከይሞትና ከዓ ንምለስ። ኣብ ህላውነት ኣምላኽ እንድሕር ደኣ ኸድካ እኮ ትቕድም እኮ እንታይ እዩ? እንተ ደኣ መጺኡሲ ከምቲ ኩነታትካ ስለ ዝፈልየካ ኣብ ቁጥዓ ኣምላኽ ኣብ ደቅቶም ዘይምእዛዝ ኩሉ ግዜ ስለ ዘሎ ቁጥዓ ኣምላኽ እዩ ዝመጽእ። ሕጂ ግና ንኣቱ እሞ ኣብ ህላውነት ኣምላኽ ኣቲና ጸጋ ኣምላኽ ለቢስና ንወጽእ። ሓይሊ ኣምላኽ ተቐቢልና ንወጽእ። ክብሪ ኣምላኽ ተቐቢልና ንወጽእ። በረኸት ኣምላኽ ንረድኤት ዝኾነና ጸጋ ተቐቢልና ንወጽእ። እግዚኣብሔር ይመስገን። የሱስ ክርስቶስ እንሆ ስግኡ ከፊቱ ነቲ መጋረጃ ከፊቱልና እዩ። ስግኡ ተቐዲዱ ነቲ መጋረጃ ከፊቱልና ኣብ ቅድስተ ቅዱሳን ክንኣቱ ንኽእል ኢና። ምልክት ክኸውን ሃናን ቀያፋን እንታይ እዮም ገይሮም? ነገርሲ ከም ገለ ተገላቢጣ ኢሎም። ቀቲልናዮ እንድዮም ኢሎም ነይሮም ነቲ መሲህ። ነገር ተገላቢጣ፣ ሕጂ ከም ገለ ኣብቲ መቕደስ ብገለስ ክንሽኩዕ ኣለና፣ ገለ ነገር ክኸውን የብልናን። እናጎየዩ ተኸዱ፣ እቲ ቤት መቕደስ ቅርብ ተበሉ ኸዓ ካብ ላዕሊ ጀሚሩ ክሳዕ እቲ ቤት መቕደስ ከዓ ኤክስፖዝ ኮይኑ ድሕር ደጊም የለን። ኣብዚ ይኮነን እቲ ነገር፣ ኣብ ካልእ እዩ። ሕጂ ኸዓ ጎይኻ ሃዲምካ ዝሕበኣሉ ይኮነን፣ ብስጋ ይኮነን፣ ብመንፈስ እዩ። ብኢየሱስ ክርስቶስ ኣቢሉ ዝኸይድ ጥራይ እዩ ኣብኡ ዝኣትዎ። ሃሌሉያ። ብኡ ኣቢልና ግና ንሕና ኣብቲ ህላውነት ኣምላኽ፣ ኣብቲ ቅድስና ኣምላኽ ንኣቱ። እግዚኣብሔር ይመስገን። ክንጽውዖ ከለና መንፈስ ቅዱስ ይመጽእ። መንፈስ ቅዱስ ባህ ኢልዎ ኣባና ይሓድር። ሓይሊ ኣምላኽ ባህ ኢልዎ ኣባና ይሓድር። ካብ መን ተላዕለ? ካብቲ መስዋእቲ የሱስ ክርስቶስ፣ ካብ ደሙ፣ ካብቲ ናይ መስቀል ሓይሊ ዝተላዕለ ኣብ ህይወትና ጎይታ ደስ ኢልዎ ይነብር። ኣምላኽ ይመስገን። ኣብ ቤት ኣምላኽ እውን ዓቢ ካህን ካብ ዝህልወና እዩ። ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ናይ ብሉይ ኪዳን ይዛረብ ዘሎ። ሙሉእ ብተረዳእናዮ እምነት ብቕንዕና ልቢ ንቕረብ፣ ወርሽፕ፣ እታ ንቕረብ፣ ነምልኽ። እቲ ተስፋ ዝሃበና እሙን እዩ እሞ፣ እታ እሙንቶ ተስፋና ብዘይ ምንቕናቕ ነጽንዓያ ይብል። ደም የሱስ ክርስቶስ እዚ ጥራይ ኣይገበረን። እቲ ዝገበሮ ካልእ ከኣ ደም የሱስ ክርስቶስ ኣብ ልዕሊ ሰይጣን ዓወት ሂቡና፣ ኣብ ልዕሊ ሰይጣን ስልጣን ሂቡና። ኣሜን። ነቲ ጥቓኹም ዘሎ ብኢየሱስ ክርስቶስ ኣብ ልዕሊ ሰይጣን ስልጣን ኣሎኒ በልዎ። ሳላ ደም የሱስ ክርስቶስ ኣብ ልዕሊ ሰይጣን፣ ኣብ ልዕሊ ጸላኢ ስልጣን ኣሎኒ። ቪክቶሪ፣ ዓወት ሂቡና እዩ። ደም የሱስ ክርስቶስ ኣብ ልዕሊ ኣጋንንቲ ዓወት ሂቡና እዩ። ኣብ ልዕሊ ሰይጣን ዓወት ሂቡና እዩ ደም የሱስ ክርስቶስ። ኣብ ልዕሊ ጸላኢ ዓወት ሂቡና እዩ ደም የሱስ ክርስቶስ። ደም የሱስ ክርስቶስ ኣብ ልዕሊ ኣጋንንቲ፣ ኣብ ልዕሊ ኣስማተኛታት፣ ኣብ ልዕሊ ጠንቆልቲ፣ ኣብ ልዕሊ መውደቕቲ ዛዕጎላት፣ ኣብ ልዕሊ ደገምቲ፣ ኣብ ልዕሊ ዝኾነ ሓይሊ ናይ ጸልማት ደም የሱስ ክርስቶስ ስልጣን ሂቡና እዩ። ቃል እግዚኣብሔር ኣምላኽ ኢሉና እዩ። ኣብ ራእይ ዮሃንስ ምዕራፍ 12 ጥቕሲ 11፣ ሳላ እቲ ደም ገንሸልን ሳላ ቃል ምስክርነቶምን ንሰይጣን እንታይ ገይሮሞ እዮም? ስዒሮሞ እዮም። ሳላ እቲ ደም ገንሸል ሰይጣን ተሳዒሩ እዩ። ሰይጣን ስልጣን የብሉን። ደም እቲ ገንሸል ክሳዕ ዘሎ ሓይሊ ሰይጣን ድኹም እዩ፣ ስዑር እዩ። ሰይጣን ስልጣን የብሉን ኣባኻ። ንገሮ ነቲ ጥቓኻ ዘሎ፣ ሰይጣን ኣባይ ስልጣን የብሉን። ደም የሱስ ክርስቶስ ዝተነጽገሉ፣ እስኪ ደም የሱስ ክርስቶስ ንበል። ብመንፈስ ቅዱስ ኣባይ ስለ ዝተነጽገ ጸላኢ ሰይጣን ኣባይ ሓንቲ ነገር የብሉን፣ የብሉን ኣባኻ። እንታይ ርእዩ እሞ ክመጽእ? እንታይ ይብል ኣብ ቃል ኣምላኽ? ኣጋንንቲ ንጎይታ ምስ ኣንቀጥቀጡሉ መን ኢኻ ኢልዎ። እንታይ ኢልዎ? ብዙሓት ኢና። እንታይ ኢልዎ? ለጊዮን ብዙሓት። ድሓር ኣብ ሓደ ቦታ ከዓ እንታይ ኢሎሞ ንጎይታ? ብኤል ቤልዘቡል። ቤልዘቡል ሃመማ እዩ፣ ሓለቓ ሃመማ። ቤልዘቡል ማለት ሓለቓ ሃመማ ማለት እዩ። ሕጂ ዝተሓሰብኩሲ፣ መቸም ወዲ ኣኽርያ እንደ ትፈልጡ እንዲኹም። ኣኽርያ ብዙሓት ሃመማ እዮም ዘለዉ። ዋላ ኣብቲ ማይ ረሳሕ ገለ ገለ ከብላ ጸኒሐን፣ ውጽእ ኢልና ኣብታ ደገ ጭብ እየን ዘብልኦ። እንተዘይተጠንቂቕካ ክዳንካ ኩሉ እናተቋቃዕካ ኢኻ ትኸይድ። ደሓር ክትሓልፍ ከለኻ ከኣኒ እዞም ሃመማ ኣብኡ መሊኦም ዝሕዙ እናተላዕሉ እዮም። ረኣየኹም ኣሎ ምሽ? ቁጽሪ ይብሎምን። ኣፍካ ሓቲትካ ኢኻ ትሓልፍ፣ በፍንጫኻ ብኣፍካ ከይከዱ። ቤልዘቡል። ሕጂ ሃመማ እንታይ እዩ ዝፈቱ ኢለ ሓስብ ነይረ። ሃመማ እንታይ ይፈቱ መስለኩም? ጽሬት ፈቱ ድዩ? ሃመማ ርስሓት ኣላታ ትበሃል፣ ቤን ከም ዝመጽእ ከማን ኣይትፈልጦ ኢኻ። ኣብኡ ድዩ ዝፍጠር ይመስል። ኣብ ርስሓት ዘለዎ እዩ ዝኸይድ። ሰይጣን ከዓኒ ፉትፕሪንት ደሊ ማለት እዩ። ኣበይ ኢኻ ትኸይድ ሰይጣን ተልኩሞ ኸዓ ኣብ ርስሓት ዘለዎ እዩ ዝብል። ኣብ ጽሩይ ኣይከይድን እዩ። ርስሓት ተሎ ኣብቲ ህይወትካ መዕለቢኡ ቤልዘቡል ኮይኑ ይመጽእ እምበር። ሕጂ ግን ክነግረኩም እቲ ምስጢር። መንፈስ ቅዱስ ደም የሱስ ክርስቶስ ኣባኻ ምስ ነጸገ፣ ንስኻ ጽድቂ ኣምላኽ ኢኻ። ኣባኻ ትሬስ ናይ ርስሓት የለን። ትሬስ ናይ ሓጢኣት የለን። እቲ መጺኡ እቲ ቤልዘቡል ኣባኻ ክዓልብ ተደልየስ መዕለቢ የብሉን። የቃጽሎ። ጽሬት ኣይፈቱን። መዕለቢ የብሉን። ስለዚ ብደም የሱስ ክርስቶስ ምስ ተሓጸብና፣ ደም የሱስ ክርስቶስ ብመንፈስ ቅዱስ ኣባና ምስ ተነጽገ፣ ሰይጣን ኣባይ ስልጣን የብሉን። ኣይትፍርሁ፣ ኣይትፍርሁ፣ ኣይትፍርህዎ ንጸላይ። ፍርሁ ንእግዚኣብሔር። ፍርሁ። ደም የሱስ ኣባኹም ተነጺጉ ድዩ ተነጸገን? ጽድቂ ኣብ ህይወትኩም ኣሎ ድዩ የለን? ፍርሁ። ንሰይጣን ግን ኣይትፍርህዎ። ጽድቂ ኣብ ህይወትካ እንተሎ ቦታ የብሉ። ደም የሱስ ክርስቶስ ኣባኻ ተነጺጉ እንተሎ፣ ኣባኻ ሰይጣን ስልጣን የብሉን። ኣብ ልዕሊ ኣጋንንቲ ደም የሱስ ክርስቶስ ዓወት ሂቡና እዩ። ሂቡኒ እዩ። እንድዒ ንዓኹም ንዓይ ሂቡኒ እዩ። ኣሜን። ስለዚ ቃል ኣምላኽ ክነግረና ከሎ የሱስ ክርስቶስ ከመይ ከም ዝሰዓሮም ኣብ ቆሎሴ፣ ንብዘሎ ኣበሳና ይቕረ ኢሉ፣ ብኣበሳኹም ብዘይ ግዝረት ስጋኹምን መይትኩም ዝነበርኩም ንኣኻትኩም ምስኡ ህያዋን ገበረኩም። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ዝተጻሕፈ ዕዳ ደምሲሱ። ዝጽሕፈት ዝፈሊጥኩም ኣለኹም እንታይ ከም ዝኾነ። ብኢድ ዝተጻሕፈ ጽሕፈት ዕዳ። 10 ትእዛዛት ኣይኮነን። 10 ትእዛዛት ቅድስና ኣምላኽ እዩ ዘርኢ። ንሱ ኣይኮነን ዝዛረብ ዘሎ። ዝኽስታት ግን ኣብቲ ናይ ሮማ ግዜ ሓደ ሰብ በደል እንድሕር ገይሩ ምስ ተታሕዘ፣ ኣብታ ቤት ማእሰርቲ ኣእትዮም ምስ ዓጸውዎ፣ ኣብቲ ማዕጾ እንታይ ይጽሕፉ? እዚ ሰብ እዚ ከምዚ ከምዚ ገይሩ ሰብ ቀቲሉ፣ ሰሪቑ፣ ከምዚ ገይሩ፣ ዝገበሮ ወንጀል ኩሉ እዮም ዝጽሕፍዎ። ሕጂ ሃዋርያ ጳውሎስ ክዛረብ ከሎ ነቲ ጽሕፈት ክብል ከሎ ተኸሲስናሉ ዝነበርና ናይ ሓጢኣት ዘበለ ኩሉ ክስታት ንዕኡ እንታይ ገይርዎ? ወዲ ኣምላኽ የሱስ ክርስቶስ ከም ኣንበሳ ኮይኑ ካብ ምዉታት ምስ መጸ ነቲ ተኣሲርናሉ ዝነበርና ቤት ማእሰርቲ ነቲ ኣብ ማዕጾ ዝነበረ ጽሑፋት ኩሉ ንዕኡ ሪፕ ኦፍ ገይሩ ቀንጢጡ ንዕኡ ረጊጹ ነቲ ቤት ማእሰርቲ ናይ ማዕጾ ከዓ ከፊቱ ከምቲ ዑፍ ካብ መፈንጠር ሃዳናይ ትወፅእ ካብ ቤት ማእሰርቲ ኣውፂኡ ናቱ እዩ ገይርና። እሱ ይዛረብ ዘሎ ነቲ ዝኸሰና ዝነበረ ዝዋግኣና ዝነበረ ስርዓታት ኩሉ ሓጢኣት ዘምፅእ ዝነበረ ንኹሉ እንታይ ገይርዎ እዩ? ዝፅብፀብ ሓጢኣት ኩሉ ደምሲስዎ እዩ። ሓንቲ እኳ ትሬስ ከየትረፈ ደምሲስዎ እዩ። ንዕኡ ደምሲሱ ከዓ ካብ ቤት ማእሰርቲ ፈቲሑና እዩ፣ ኣውፂኡና እዩ። ስለዚ ንዕኡ ምስ ኣውፅኣና ከዓ ነቲ ፅሕፈት ተፃሕፈ ዕዳ ደምሲሱ ከዓ ንዕኡ ኣብ መስቀል ሸንኪሩ ካብ ማእከልና እንታይ ገበሮ? ኣርሓቆ ምስ በለ ነቶም ሕልቅነታትን ስልጣናትን ኣፅዋሮም ገፊፉ ብኡ እናፈከረሎም ብግልፂ እንታይ ገበሮም? ኣስተሓፈሮም። ዝሓፈሩ ኣጋንንቲ፣ ዝተዋረዱ ኣጋንንቲ እዮም ዘለዉ። ዝተሳዕረ ሰይጣን እዩ ዘሎ። ካብ ውርደት ወፂና ኢና። እግዚኣብሔር ይመስገን። ኣብ ብሉይ ኪዳን ክንርኢ ከለና ንኣሮን ክቕባእ ከሎ ብኣ ክንወድእ ኢና። እንታይ ግበሮ ኢልዎ? ብጣዕሚ እያ ትገርመኒ። እቲ ኩሉ ነገር ምስ ረኣና ኣብ የማናይ እዝኑ ደም እንታይ ግበሮ? ልኸዮ፣ ዘይቲ ከዓ ልኸዮ። እንደገና ኣብቲ ዓባይ ዓባይቱ ከዓ እንታይ ግበር? ደም ልኸዮ፣ ዘይቲ እውን ልኸዮ። ኣብቲ ዓባይ ዓባይቲ እግሩ ከዓ ደም ልኸዮ፣ ዘይቲ ከዓ ልኸዮ። ክቕባእ ክቕደስ ከሎ ብጣዕሚ እዩ ዝገርም። ንምንታይ እዩ ዝብሉ? ንምንታይ ዓባይ ዓባይቲ ኢዱ? ንምንታይ እግሩ? ኢልና ክንሓትት ንኽእል ኢና። ብጣዕሚ ዘገርም እዩ። ኣብ ሓደ ቃል ከንብብ ከለኹ ዝረኸብክዎ። እዚ ቃል እዚ ኣብ ዘጸኣት ኢና ንረኽቦ። እቲ ዓባይ ዓባይቱ ዘጸኣት 29። ነቲ ድዑል ከኣ ሕረዶ፣ ካብ ደሙ ወሲድካ ድማ ኣብ ወሰን የማነይቲ እዝኒ ኣሮንን ኣብ ወሰን የማነይቲ ኣእዛን ደቁን፣ ኣብ የማኖት ዓባይቶ ኣእዳዎምን የማኖት ዓባይቶ ኣእጋሮምን ልኸ። ነቲ ደም ከኣ ኣብ ልዕሊ እቲ መሰውኢ ኣብ ዙርያኡ ንጸጎ ይብል። ስለዚ እዝኒ ሓደ ትርጉም ኣለዎ፣ እሱ ድማ ናይ ምስማዕ እዩ። ሕጊ ኣምላኽ ክሰምዕ ምእንቲ፣ ቃል ኣምላኽ ምእንቲ ክርድኦ፣ ኣንተ ወይ ዝበልናዮ ማለት እዩ፣ እዝኑ ምእንቲ ክኽፈት፣ ናይ እግዚኣብሔር ነገር ምእንቲ ክሰምዕ ምስማዕ የመልክት። ድሕሪኡ ኸዓ ኣእዳዉ ኸዓ ኢሉ። ኣእዳዉ ኸዓ ናይ ግብሪ፣ ነቲ ዝሰምዖ ቃል እንታይ ክገብሮ፣ ክነብረሉ። እግሪ ኸዓ ኣኻይዳ የመልክት። ናብራ ህይወቱ ንኣምላኽ ዝኾነ ምእንቲ ክኸውን፣ ኣብ ኩሉ ናብራ ህይወቱን ኣብ ኩሉ ነገራቱን እዩ ደም የሱስ ክርስቶስ ተነጺጉ፣ ወይ ደም እቲ ገንሸል ዝተነጽገ። ልክዕ ከምኡ ደም የሱስ ክርስቶስ ኣባና ምስ ተነጽገ፣ ምስማዕና ከይተረፈ እዩ ዝቕየር። ግብርና ከይተረፈ ይቕየር። ኣካይዳና ከይተረፈ የሱስ ዝኣተዎ ህይወት ይኸውን ማለት እዩ። ኣብ ልዕሊ እቲ ታቦት፣ ኣመን እዩ፣ መሰውኢ ምንጻግ ድማ፣ እቲ መሰውኢ ኸዓ ፕረዘንስ ናይ ኣምላኽ እዩ። ኣብቲ ህላውነት ኣምላኽ ዘእትወካ ምዃኑ እቲ ደም የሱስ ክርስቶስ ከዓ የርእየና።